ሰላም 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 ቤተሰብ፣ እንታይ ኢና ንሰምዕ ዘለና? ኣብ ናይ ሎሚ መደብና ብርክት ዝበሉ ሓበሬታታት እናወፁ እዮም። ካብቶም እንሪኦም መደባት ድማ ፊሊሞን ድበሃል ወዲ ሰንዓፈ ብካራ በትቢተዮ። ሓራይ ዶ? ኣነ ሚኪ ይበሃል። ኣነ ሚኪ ይበሃል። ሕጂ ንገሮም፣ ሕጂ ሕተቶ። ኣዱ ቢሌና ወላዲ እኳ ዓሪፎም ኢለን እየን ብከምዚ መልክዑ ማማ ጉዒ ዝዛረባ ዘለዋ። ጽቡቕ እዩ ተጀሚሮን እኒሆ። ምክንያቱ ማሕበራዊ ሚድያ መብዛሕትና ንጥቀመሉ ሕማቕ ነገራት ንምዝርጋሕ ጥራይ እዩ፣ ንሰብ ንምጽንናዕ። በዚህ ሰዓት በተሰማ መረጃ መሰረት ፖሊስ ከ100 በላይ ኤርትራውያን በቁጥጥር ስር መዋሉ ተሰምቷል። ኤርትራውያኑ በቁጥጥር ስር የዋሉትም በህገወጥ መንገድ ከሀገር እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ኮይና እዋኑ ሰላላ ብኣኺ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ናይ ደሚ ተብልኒ ኣለኺ ዝብሉ ስእሊ ኮይነ ደሪበኪ ስድንን ድንን የድንን ጣዕምቲ ኸመ ዘይትምነዊ ልበይ ጌርክዮ ገዲፉ ንመሻረዊ ለባም ወረጃ ዘለላ ኮይኑ ክሕልወክስ ከይወስዱለይ ከፊኡኒ። ሰላም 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 ቤተሰብ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። እንኳዕ ለው ናይ ሳሚ ሪያክት ዩቲዩብ ቻናል ብሰላም መጻኹም ክብል ይደሊ። ኩላትኩም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ምብርትታዕኩም ከይፍለየኒ ይብል። ምክንያቱም ኸዝያ ላብ 5000 ሰብስክራይብ እንገብሮ ጉዕዞ ጀሚርና ኣለና፣ ብደንቢ ኣጠናኺርና ማለት እዩ። ኩልኹም ድማ ሰብስክራይብ ገበሩ ኢኹም ክብል ይደሊ። ያው ላይክ ገይርኩም ምጅማር እዚኣ ፍሉጥ እያ ማለት እዩ። ዳይ ላብቲ ፈላማይ ዝኾነ ቪድዮና ንቐጽል። ኦኬ ፋሚሊ፣ በቲ ፈላማይ ዝኾነ ቪድዮና ንቐጽል ኣለና። ሰናይ ምክትታል። ሰብኣይ ኣብ ሓደ እንዳ ባስ ስቴሽን ዝርከብ ሽቓቕ ኣጽራይ ኮይኑ ንኽሰርሕ ናይ ስራሕ ዝርርብ ስለ ዝነበሮ ናብቲ ቦታ ይኸይድ እሞ እቲ ማናጀር ድማ እንካ በዛ ወረቐት ኣንብቦ፣ ተተሰማሚዕካ ድማ ኣብቲ ታሕቲ ፈርመሉ ብምባል ናይ ውዕል ወረቐት ይህቦ። እቲ ሰብኣይ ድማ ይቕሬታ ግበረለይ፣ ኣነ ክጽሕፍን ከንብብን ኣይክእልን እየ ብምባል መልሲ ይህቦ እሞ እቲ ሰብኣይ ከዓ ኦኬ፣ ክትጽሕፍን ክተንብብን ዘይትኽእል ተኾይንካ ኣብዚ ስራሕ ክትሰርሕ ስለ ዘይትኽእል ኣትሊስት ግን ጥራሕ ኢድካ ካብ ትኸይድሲ እዘን ባናና ተማላኣየን ብምባል ከምዚአን ዕሹጋት ዝነበራ ባናና ነቲ ሰብኣይ ይህቦ ማለት እዩ። ብድሕሪ እቲ ሰብኣይ ብሕፍረት ኣዝዩ ብሕርቃንን ኣብቲ ጥቓ ናይቲ ባስ ስቴሽን ዝርከብ ፓርክ ኮፍ ኢሉ ንደቀይን ሰበይተይንሲ እንታይ እየ ክብሎም ኣዝዩ እንዳተባሳጨወ እንከሎ እቶም ናብቲ ባስ ስቴሽን ዝሓልፉ ዝነበሩ እኩባት ሰባት ድማ ባናና ዝሸይጥ ዘሎ መሲልዎም በብሓደ ክገዝእሉ ጀመሩ። እቲ ሰብኣይ ዘይሓሰቦ ስራሕ ስለ ዝተፈጠረሉ ብጣዕሚ ገረሞ እሞ ውሕድ ዝበለ መኽሰብ ሰራሕ እሞ እዚ እባ ስራሕ ክኸውን ይኽእል እዩ ብምባል ድማ ንጽባሒቱ ካልኦት ዝተፈላለዩ ፍሩታታት ሒዙ ንእሽተይ ምንጻፍ ኣንጺፉ ኣብኡ ክሸይጥ ጀመረ። ብብዝሒ ብኡ ሰባት ስለ ዝሓልፉ ድማ ክዕድግሉ ጀመሩ። እታ ምንጻፍ ዝነበረት ናብ ጣውላ፣ ካብ ጣውላ ናብ ዓረብያ፣ ካብ ዓረብያ ከምዚ ጠጠው ኢሎም ዝሰርሕሉ ዘለዉ ስራጋላታት እንዳግበረ ከማዕብላ ጀመረ። ኣብ መወዳእታ ድማ ናይ ሚልዮንስ ኦፍ ዶላር ቢዝነስ ኮነሉ። ድሕሪ ዝተወሰነ ግዜ ኣብቲ ናቱ ቢዝነስ ኢንቨስት ክገብሩ ዝደልዩ ብዙሓት ከምኡ ዓይነት ሚልዮነራት ካልኦት ሰብ ቢዝነስስ መጺኦም ኣጋጣም ኣብቲ ናይ ውዕል ቦታ ይርከብ ወይ ድማ ኣብቲ ናይ ኢቨንት ቦታ ይርከብ እሞ ብድሕሪኡ ኣብዚ ናትካ ስራሕ ሸር ክንኣቱ ወይ ድማ ምሳኻ ኣብዚ ቢዝነስ ክንኣቱ ተሰማሚዕና ስለ ዘለና እንካ እዛ ወረቐት እዚኣ እሞ ኣንብቦ እንደገና ከዓ ፈርም ኢሎም እታ ወረቐት የቐብሉ። ይቕሬታ ግበረለይ፣ ኣነ ክጽሕፍን ከንብብን ኣይክእልን ኢሉ ሰብኣይ ድማ መለሰሉ። ኣብቲ ክፍሊ ዝነበረ ድምጺ ብሓንሳብ ጸጥ በለ። ከይጸሓፍካን ከየንበብካን ኣብዚ ደረጃ እዚ ዝበጻሕካስ ክተንብብን ክትጽሕፍን እንተትኽእልሲ ኣበይ ደረጃ ኮን ምሃለኻ ብምባል ድማ ተገሪሙ ሓተቶ። እቲ ሰብኣይ ከዓ ምግማት ኣየድልየካን እዩ፣ ዝጽሕፍን ዘንብብን ሰብ እንተዝኸውን ነይረ ኣብቲ እንዳ ባስ ስቴሽን ዘሎ ሽቓቕ ኣብኡ የጽሪ ምሃለኹ ነይረ ብምባል ድማ መልሲ መለሰሉ። ሶ ሓደ ሓደ ግዜ ከምዚ ምእጋድ ዝመስል ግን መንገዲ ወይ ድማ ኣንፈት ኣሎ ማለት እዩ። ሪጀክሽን ዝመስል ግን ድማ ዳይሬክሽን እግዚኣብሔር ይህበካ እዩ ማለት እዩ። ሶ ሎማዓንቲ ኣብ ቲክቶክ ዘወር እንዳበልኩ እንከለኹ ኣጋጣሚ ነዛ ታሪክ ስለ ዝሰማዕኹዋ ንዓይ ብጣዕሚ ኢንስፓየር ስለ ዝገበረትኒ፣ ክትዓቢ ተደሊኻ እግዚኣብሔር ናትካ ማዕጾ ተኸፊቶስ ነዋን ክዓጽዎ ከም ዘይክእል ስለ ዝተረዳእኹ ንገለገለ ሰባት ከኣ እዚኣ ዓይነት ዕላል ክተነቓቕሓኩም ስለ ትኽእል ኢለ ዝሓሰብኩ እየ ሰሪሐያ ማለት እዩ። ሰላምኩም ይብዛሕ። ፈለው ምባል ኣይትረስዑ። ባይ። ምስ ተፍቅራ ዶ ክትነብር ትመርጽ? ምስ ተፍቅራ ዶ? እዚ ይበሃል እዩ ኩሉ ሻዕ ሰምዖ እየ። መብዛሕትኡ ግዜ ይደጋገመኒ። ምስ ተፍቅራ ዶ ክትነብር ወይ ምስ ክልቲኡ፣ ምስ ዘፍቅራን ምስ ተፍቅረንን። ያ ዝያዳ ከፍቅራ ደስ ይብለኒ ገለ ትብል ገለ። ፍቕሪ ከማን ከምኡ ኣይኮነን። ተፍቅረካ እንተኾይና ተፍቅራ ኢኻ። ስለ ፍቕሪ፣ ስለ ግላይ፣ ስለ ሓዳር ሕቶ ወይ ስለ ናይ ፍቕራዊ ሕቶ ወይ ስለ ናይ ግዜያዊ ናይ ምትሕብባር ሕቶ ኣብ ፍቕሪ ኣለና ትብል ናይ ፍቕሪ ስም ተሰክሞ እምበር ተፍቅረካ እንተኾይና ተፍቅረካ እያ። ሶሊ። እኮ ብኣማይ እኮ ክዛረብ ኣይደለኹን እምበሪ፣ ድድዑኹም ኣክቡልና እኳ ኢላትኒ እታ ሰበይቲ፣ ድድዑኹም። ድዱዕ ደኣ ድዱዕና ሲ ኣዝማልቶ ጌርና ድና ክንፈልዮም እቶም ድዱዕ? ተበልካ ኸ ደርሆ ድያ ኮይና ዋላ በጊዕ? ደሓን ኣነ ኸኣ ድዱዕ ደይ ናትኪ ስጎግዮም ኢለ፣ ኣነ ኸኣ ደይ ናትኪ ድዱዕ ስጎግዮም ኢለ። ከማ እስኻ ደኣ እኮ ትዛረብ ኢኻ፣ ንዓይ እኮ እንታይ እያ ትርእየለይ እንድዕላ፣ ብቐዳማይ ሽጉርቲ ክመትር፣ ኮሚደረ ክትቅጥቅጢ ከይትኾኒ ክድቅስ ስለ ዝኾንኩሲ ኣቋርጽዮ። ኮሚደረ? ትም ኮሚደረ ምቕጥቃጥ ኣቋርጽዮ። በቃ፣ ንስኻ ኣይትቐጥቅጥ ኮሚደረ፣ ወላ ሕይኽ ሕይኽ ኣቢልኪ ጡፍ እንዳልኪ፣ ሕይኽ ሕይኽ ኢልኪ ኣክብዮ፣ በቃ፣ እንታይ ደኣ ምዃን? ሓወይ፣ እንታይ ደኣ ምዃን? እኮ ገይረ በቃ። ደሓን፣ ኣጆኺ። እዚ ደላላይ ሓቂ ዘረባ ኮለል እንዲደብል እንደሎ፣ እግዚኣብሔር የሳኽዓለይ። እግዚኣብሔር የሳኽዓለይ እምበሪ፣ ሕጂ ኢሉኒ ኣሎ፣ ኣብታ ምህራም ጭራ ኢሉኒ ኣሎ። ዋይ፣ ምህራም ጭራ ትቁሩብ ዶ ርሒቓ? ኣንቲ ይርሓቕ፣ ይርሓቕ እብለኩም። ይርሓቕ ወይ ካብ ዘረብኦም ከዓ ንርሓቕ። ይርሓቕ፣ ይርሓቕ ወላ። እንታይ ትሰምዓና ከም ገለ ምህራም ጭራ ኢሉኒ ኣሎ። ናይ ኣሕዋት እያ፣ ከረዳድኣኩም እየ ኢሉኒ ኣሎ። ደሓን ትኹን ናይ ኣሕዋት ድያ ዋላ ናይ ካልእ እንታይ ይምልከተና ንዓና? ንሕና ገንዘብና ከፊልና። እንታይ ክኢልካ ግን በርሓ ወይ? ዋ፣ ክልተን ሓሙሽተን ከዓ ትበጻሕካ እምበር ልዑል ዓቕምና ኣይኮነን። ኣንተ ስንዲ እምበር ይድይቡ ከለዉ ኣብ 9000፣ 8000 እኮ ከም ምርካብካ እኮ እዩ ዘሎ ገዛ። 10,000 እሞ ሓፊስካ መዓት ገዛውቲ። ሓፊስካ ገንዘብ እንዳሃብካዮም ዳ ሓፊሶም ገዛ ክህቡኻ እወ። በቃ እሱ እዩ። ሓፊስካ እንዲ ስራሕ፣ ሓፊስካ ገንዘብ ተሂብካዮም ዳ ሓፈስ ገዛ ህቡኻ። ኣነ ዳዲ ሓንቲ ሰበይቲ፣ ሓንቲ ጓል ከይትሓርቂ ኢለኪ እምበረይ፣ እንታይ ትብለኒ መስልኪ? ናይ 9000 ናይ ዓመትን ሽዱሽተ ወርሕን ክፈለኒ ምስ በለትኒ፣ ዋ፣ መዘከርታ እሞ ሓደ ቆልዓ ደይትወልድለይ ኢለያ ኸዓ። ጽቡቕ ገበርካ እያ ትብላ። ኢለያ መዘከርታ። ከመይ ኢለን ክሓስብኦ? ከመይ ኢለን ዘይሓስብኦ? እቲ ሰብ ካበይ የምጽኦ ዶ ይብላ? ንሕና እዛ ናብራናሲ 9000 ሎምስ ካበይ ኢና ክነምጽኦ? ወሪድካ? ካበይ ከተምጽእ ደኣ? ጫማኻ እኮ ደቂርካ ተበርሓ ወይ ዘለኻ ሃለዋት ሃለዋት ድዩ? ምርቕ ሚካኤል፣ ምርቕ። ኪዳነ ምሕረት ምሳኻ፣ ስላሴ ምሳኻ ውዓሉ፣ ክትረክብ ኢኻ በርሓ ወይ ክትረክብ። ከይደ ኣጆኺ። ዝኾነ ተበልኹ ኸዓ ጸወጎግ ኣይትበሊ። ኣይብልኒ፣ እዋ ስቕ ተዛረብ ተዛረብ ከምዛ ጠማም እንዲ ስቕ ድብል። በቃ፣ እንታይ ክገብር? ብርኽቲ፣ ኪዲ ገዛኺ፣ ኪዲ ገዛኺ። እቶም ቆልዑት ከዓ ኣለይ መለይ በልዮም በጃኺ። ደሃዮም ከዓ ግበሪ። ናብታ እንዳ ሓፍተይ ክሰዶም ዶ ዋላ? ኖ፣ ኖ፣ ኣለይ መለይ ስቕ ጥራይ። ደሓን ኣምላኽ ኣሎ። ሎምስ ክትሳኻዕ። ውይ፣ የሳኽዓልና ዝሓን። ሎምስ ገዛ ረኺበ ክመጽእ። ውይ፣ ይግበረልና፣ ይግበረልና። I remember፣ ትራክ እንዳዘወርና እዚ፣ like፣ 11 ሰዓት ገለ ኣብ ጽርግያ ትኸይድ ኢኻ ሓደ ሓደ ግዜ ስትሬት ነው። ሕጂ እቲ ግዜ ስለ ዘይውዳእልካ፣ ኣበይ ኣለዉ በቃ ቤተሰብ፣ ኣበይ ኣለዉ ናይ ቀደም ዓርኪ መሓዛ ኢልካ ኢኻ ኣብ ኮንታክትካ ሰርች ጌርካ ትድውለሎም። ሽዑ ከምዚ ዝሓለኻሎም በቃ ለይቲ ክትዝውር ከለኻ ሲ፣ ምሽ ኣለካ መተዓልልቲ እንድኻ ደሊኻ ደዊልካ፣ "መርሓባ" ትብሎ፣ "መርሓባ፣ ኣታ ዘኪርካና?" "ወ ዘኪረካ፣ ይዓኸ፣ ቢዚ ከለኹ ዘኪረካ ኢኻ" ትብሎ። ሽዑ መሕለፊ ግዜ ኢኻ ትጥቀመሉ እኮ። "ናፊቐካ እንዴ፣ ናፊቐካ፣ ከመይ ኣለኻ ኸ? ሓትነይ ክስቶ ከመይ ኣሎ? ዓርከይ ክስቶ ከመይ ኣሎ?" እናበልካ መንገድኻ ትውድእ ማለት፣ ተረዲኹምኒ? ከምኡ ንጥቀም ነርና። ሕጂ ደዊሎምልና ኣይነልዕልን። ግዜ እውን የለን፣ ሓቂ ንምዝራብ። ሕጂ ኣነ ብቴክስት ተዘይኮይኑ ብምድዋል ሰብ ክዛረብ ኣይክእልን፣ ግዜ ይብለይ። ኣብ ሃይወይ ክኣቱ ከለኹ ግን በቃ ቴሌፎን ንመን ክድውለሉ ኢሎም ኢለ ሰለስተ ኣርባዕተ ሰባት ሊስት ዝገብሮም። ግዜ የዋድኡኻ ሽዑ። ደልየ እንዳበልካ ትኸይድ፣ እቲ ግዜ ከይተረዳእካ 11 ሰዓት ትዝውር ማለት እዩ። ንስኻ ገንዘብካ ትገብር፣ ንሳቶም ከዓ መሻኽን ለለየ ይበሃሉኻ፣ ሓሊሉና፣ ናፊቑና። ዋይ፣ ኣታ እዚ ክስቶሲ ይዝክረካ። ገሊኣቶም ኣብ ኣሜሪካ ከይዶም በጠጥ ይብሉኻ። ክስቶ ግን ይድውለልና ይብሉኻ። ወይ ንስኻ መሕለፊ ግዜ ኢኻ ትገብሮም ዘለኻ። ጓል ኣንስተይቲ ቀዳመይቲ ሕጊ፣ እንድሕር ቁም ነገር ዘዕልላ ወዲ ረኺባ፣ መጀመርታ ሕጊ፣ እባ እንታይ ድዩ ዕላሉ ቁም ነገር ጥራሕ ኮይኑ ደላ? ላግጺ ጥራሕ ዘዕልላ ወዲ ተረኺባኸ፣ እንታይ ድዩ ይላገጽ ጥራሕ ኮይኑ? ጓል ኣንስተይቲ ማለት ዋን ኦፍ ክትስራሕ እንከላ ኮንፊውዝ ዝኾነት ፍጥረት እያ። ሕጂ እንድሕር ናብ ውግእ ክንኣቱ ተደልዩ፣ ሕጂ ንስኽን እንታይ ከም ትፈትዋ ብተፈጥሮ ኣይትፈልጣን ኢኽን። ምኽንያቱ ምስ ሆርሞንክን ኢኽን ትኸዳ። ሓደ ሰሙን ቁም ነገረኛ ትፈቱ፣ ሓደ ሰሙን ዝላገጽ። ጓል ኣንስተይቲ ማለት ኣብ ሓደ ፉል ፓኬጅ እያ ትደሊ። እንታይ ትብለካ? ዘስሕቐኒ ፈቱ፣ ቁም ነገር ዝዛረብ ከኣ ፈቱ፣ at the same time ከምዚ ከኣ ፈቱ ኢላሲ ገዛ ትሃንጸልካ። ዋ፣ እሞ ኣታ ሓፍተይ ዝራ ኢንጂነር። ተመጣጠነ ክኾን ኣለዎ ሜሮን ሓወይ፣ ተመጣጠነ ክኾን ኣለዎ። ኣይ፣ ነን ሓንቲ እያ። እንታይ ኣላ መሲልኪ? ዝተመጣጠነ ክኸውን ኢልክን ተመጢጥና፣ ተመጢጥና ከም ላስቲክ ኣይንብተኽን ኢና። ዑጭ! ሓንቲ ነገር፣ ክልተ ነገር ይኽእል እየ ኣነ። ሳልሳይ ራብዓይ ግን ኣይኮነልክን እየ። ኮዘቸንትራ ትኸደ ከምኡ ወዲ ደሊ። ኣነ ንሓንቲ ኮንፊውዝ ዝኾነት ጓል ድሌታታ ክመልእ ኢለስ 10 ባህሪ ኣብ ነብሰይ ከእቱ። ዋ፣ እንታይ? እዚ ኣነ፣ እዚ እንታይ ፐርሰናል ማልቲፕል ዲስኦርደር ዲኻ ሓሚ? እዚ እኮ ሕማም እኮ እዩ። ፐርሰናል ማልቲፕል ዲስኦርደር ክህልወካ ኣለዎ፣ 20 ሰብ ክትከውን ተኾንካ። ኮንፊውዝ ንገብረኩም ኣለና ዲና፣ ካሜራ ሓወይ? ኖ፣ ንዓና እኮ ኣይኮንክንን። ንስኽን ብተፈጥሮ ኮንፊውዝ ኢኽን። ንዓዲ ክትድውል ከለኻ፣ ንኤርትራ፣ እንታይ ኢልካ ተዕልሎም? ማስ ከመይ ተዕልሉ? እው፣ ምስ ስድራኻ፣ ምስ ኣቦኻ ወይ ምስ ኣዴኻ ተዕልል ከለኻስ ብኸመይ ተዕልሉ? ከመይ ትረዳድኡ? ኣነ እንታይ ይረዳዳእ? ስቕ ኢለ ይሰምዖም። ከመይ ኣለኻ ረገም ወደይ እንተ ተባሂለ፣ ያ ጽቡቕ ኣለኹ ወደይ፣ ከመይ ኣለኺ ይብላ። ከመይ ኣለኺ እሞ፣ ከመይ ኣሎ ናብራ? እንታይ ኣሎ? ጆኻ ዝወደይ ያ ዝኾነ ነገር ያ ስድራ ዳሞ ያ ስድራ ዳሞ ቤላ ንዕልን እንታይ የለን ክዕልል ዳ ከም ሰብ ንስኻ እንታይ ኢልካ ክትዕልል ስድራ? እታ ትድውል ሕጂ እንታይ ዝብል ዘለኹስ ይፍለድ እዩ። ሕጂ ምዛና ትዕልሎ ዕላል ምሻ ኣሎ ምሳይ ወይ ምስ ካልኦት ኣብዚ ሕጂ እንታይ ትዕልሎም፣ እንታይ ትዕልል፣ እንታይ ትብሎም ትኸውን ኢለ ይሓስብ። ሓደ ሓደ ግዜ ላይክ ህይወት ከመይ እንታይ ትዕልሉ እሱ ይመፅእ ኢለ ይሓስብ። ኣሃ ያ ኣነ ዳ ያ ግልፂ ኮይነ ኣዕልሎም እንታይ ኣሎ ፀገማት ገለ መለ ያ ማ ያ እጃኻ ዝወደ ይብልነ ስድራካ ያ ማ። ይዝክሩኻ ማለት ኦ። ሳሎም እንዴት ነብር ዘለኹ ጸሎት እንዳገበርለይ መን ደኣ ጸሎት ገብረለይ። ያ። ኣዱ ቢሌና ወላዲ ኣቦኣ ዓሪፎም ኢለን እየን ብከምዚ መልክዑ ማማ ጉዒ ዝዛረባ ዘለዋ። ጽቡቕ እዩ ተጀሚሮን እኒሆ። ምኽንያቱ ማሕበራዊ ሚድያ መብዛሕትና ንጥቀመሉ ሕማቕ ነገራት ንምዝርጋሕ ጥራይ እዩ። ንሰብ ንምጽንናዕ ዘይኮነስ ንሰብ ንምሕዛን እዩ። ያው እቲ መብዛሕትኡ እዋን ንሕና ንጥቀመሉ ማለት እዩ። እወ፣ ንሕዚ ከዓ ተጠቐማሉ መንገዲ ንዓበይቲ ብዝረብሕ መንገዶም ጤኔን ማማ ጉዒ ዝጥቀማሉ ዘለዋ። ያ፣ እቲ ሰብ ኣይትፈርዶን ኢኻ። ብፍላይ ድማ እዚ ኣብ ቀዳማይ ዓለም ዝነብር ማሕበረሰብስ፣ ናይ ናብራ ጉያ ጉያ ይበዝሐካ እሞ ነንባዕልኻ ምትሕታት፣ ዝሓዘነ ምጽንናዕ ይኹን እሱር ምሕታት ከቢድ ነገር ክኾነካ ይኽእል እዩ። ካብ ብፍላይ ከዓ እቲ ማሕበራዊ ሚድያ ንሪኦ ሰብ ንሕና ዝሓዝን ስምዒት ዘለዎ ይመስለና። ኩሉ ግዜ ክፃረፍ ስለ ንሪኦ እንዳተፃረፈ ንዘለኣለም ዝነብር እዩ ዝመስለና። ያ። ካብቲ ናይ ወዲ ሰብ ስምዒት ዝበሃል ውፂና ኢና ንሪኦ። ዝወፅእ፣ ያ። ሕጂ ንንጎጆ ሕማቕ ነገር ተዝገጥሞም መን እዩ ሕማቕ ይስምዖም እዩ ኢሉ ይሓዝኑ እዮም ዝሓስብ። ይጉድኡ እዮም ኢሉ ዝሓስብ። ምክንያቱ ሰባት ከም ዝጎድኡ ጥራይ ናብ ርእስና እንዳመዝገብና ነቕምጦም። ነቕምጦም። ብዝኾነ ሓዘን፣ መርዓ፣ ሓጎስ ኩላቶም ናይ ህይወት ኣካላት እዮም። ፈቲና ጸሊእና ከነውፅኦም ዘይንኽእል ወይ ክነትርፎም ዘይንኽእል ነገራት እዮም። ስለዚ ያው ጽንዓት ይሃብኪ ክንብል እንደሊ ንሕና እውን። በዚህ ሰዓት በተሰማ መረጃ መሰረት ፖሊስ ከ100 በላይ ኤርትራውያን በቁጥጥር ስር መዋሉ ተሰምቷል። ኤርትራውያኑ በቁጥጥር ስር የዋሉትም በህገወጥ መንገድ ከሀገር ለመውጣት ሲሞክሩ መሆኑ ነው የተገለጸው። በደቡብ ኢትዮጵያ ክልል ደቡብ ኦሞ ዞንም በሐመር ወረዳ ኤርቦሬ ከተማ ታህሳስ 17 ቀን 2018 ዓመተ ምህረት ከሌሊቱ 9 ሰዓት አካባቢ ከወይጦ ወደ ኦሞራቴ በሲኖ ተሽከርካሪ ተሳፍረው በህገወጥ መንገድ ከሀገር ለመውጣት ሲጓዙ የነበሩ 103 ኤርትራውያን ከመኪናው ሹፌርና እንዲሁም ደግሞ ሁለት ረዳቶች ጋር በቁጥጥር ስር መዋሉ የወረዳው ፖሊስ ጽሕፈት ቤት አስታውቋል። ለተጨማሪ ወቅታዊ አዳዲስ መረጃዎች የፕላስ ምልክቷን እየነካችሁ ፎሎ በማድረግ ቤተሰብ መሆናችሁ አትዘንጉ። ፊሊሞን ድበሃል ወዲ ሰንዓፈ ብካራ በትቢተዮ። ሓራይ ዶ? ስኻን ብኻራ ኣነ ሚኪ ይበሃል። ኣነ ሚኪ ይበሃል። ሕጂ ንገሮም። ሕጂ ሕተቶ። ወዲ ንስኻስ ብኻራ ሰብ ሃሪምካ? ብካራ፣ እወ፣ ኣነ ሚኪ ብካራ ገይረስ ብትብት ኣቢለዮ። ሓደ እወ፣ ሕጂ እንታይ ይመስለካ? ወዲ ኣኮሎ ግዛይ፣ ይወለ፣ ወዲ ኣኮሎ ግዛይ ከም ንጉስ እዮም ድርእዩኒ። ሕተተለይ፣ ሓራይ ዶ? እወ፣ ሕጂ እንታይ እቲ ሽግር? በላሕቲ ሰባት ንምንታይ ድዮም ሕጉሳት ደይኮኑ? ሓደ ካብቲ ሽግር ይመራመሩ። ንኹሉ ነገር ብደቂቕ እዮም ዝርእይዎ። ኣብ ሓዳር ከማን ክምርዓዉ ተኾይኖም ወይ እታ ጓል ኣንስተይቲ ድማ ወዲ ተደልያ እመራመሩ። ከመይ እዩ? እንታይ እዩ? ኣበይ እዩ? ኣቱም ሰባት፣ እዛ ዓለም እዚኣ እኮ ዓለም ብግምት ኢኻ ትነብር። ብግምት ትኸይድ፣ ብግምት ትውስን። 100 ካብ 100 ዝበሃል ነገር የለን። እዚኦም ሰባት እዚኣቶም ግን ፐርፈክት፣ በቃ ኩሉ ነገር ጽፉፍ ክኸውን ኣለዎ። ይመራመሩ እዮም፣ ምሉእነታውያን እዮም፣ ፐርፈክት እዮም ዝደልዩ። ድሓር ጌጋ ድማ የናድዩ። ምሉእ ዝበሃል ሰብ እኮ የለን፣ ፈጣሪ ጥራይ እዩ ምሉእ እምበር ሰብ ደኣ ምሉእ ዝበሃል የለን። ኣይውስኑን እዮም። ክውስኑ ተኾይኖም ከኣ መዓት መርመራታት። ኣይረኣናን እዞም ኦዲተራት ወይ ድማ ኣካውንታንት ገንዘብ ሰብ እዮም ዝቖጽሩ። ናቶም ገንዘብ ግን ኣይቆጽሩን እዮም። ገንዘብ ከመይ ምምጻእ ፈልጡ እኮ እዮም። የማኽሩ እኮ እዮም ንኻልኦት። ንሶም ግን ገንዘብ የብሎምን። እቲ ገንዘብ እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽቲ ትኩሳት ዝኾኑ ቪድዮታት ሒዘ ክምለስ እየ። ንስኹም ድማ ሼር፣ ሰብስክራይብ፣ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናልና ሓደሽቲ ቪድዮታት ኣብ ዝለቀሎም ምልክት ምእንታን ክበጽሐኩም ሰብስክራይብ ግበሩ ኢኹም ክብል ይደሊ።